ካብ ገፈል ዓይኖም ከይረአዩ ገፈል እንዳማቶም ዘቋምቱ ብሕልሚ ኣዝዮም ዝህውትቱ ጥቁዋት ክመስሉ ገበል ዝጓትቱ ካብ ኣምሰሉ ባህርያት ዘለዎም ሰባት ማለት ብውልቃዊ ጸገማቶም ካብ ሰብ እናሃደሙ ባህጊ ምርኻብ ምስ ሰባት ከም ዘለዎም ዘህድዱ ኮርዮም ከለዉ ሕጉሳት ዝመስሉ ሕጉሳት ከለዉ ዝኾረዩ ዝመስሉ ተቐይሞም ከለዉ ጽሩይ ልቢ ዘለዎም ዝመስሉ ተንኮል ሓሶት ቅንኢ ተሓንጊጦም ከለዉ ንጹሓትን ቁኑዓትን ሓለይትን ክመስሉ መልሓሶም ዝሓዋውሱ ሰባት የድሕነናን ይኸውለናን ስጋይ ስጋኻ ገዲፎም ንዓይ ጣዕመኒ ዝብሉ ካብ ጽጉማት ምሕጋዝ ዝሕንግዱ ናይ ሰባት ጸገም እዝኒ ኸይሃቡ ቤተሰቦምን ሰረቶምን ዝርስዑ ካብ ትርጉም እምነት ፍቕሪ ተስፋ ብጽሑፍ እንተዘይኮይኑ ብተግባር ፍጹም ዘይፈልጥዎን ዘይጥቀሙሉን ካብ ሰናይን ቅዱስን ቃላት ንፈልጦ እናበሉ ጥቕስታትን መደረን ዘብዝሑ ኣብ ተግባር ግን ምስቲ ዝጠቕስዎ ዘይቃዶ ተግባር ዘዘውትሩ ኣብ ነፍሲ ወከፍ ዘረብኦም ሓሶት ከም መጎልበቢ ዝጥቀሙ ብዝጠቅምን ዘይጠቅምን ነገራት ለቓቂሞም ምስ ሰባት ዝቕየሙን ዝጎራፈጡን ሰባት የድሕነናን ይኸውለናን ካብ ብነብሰ ምትሓት ዝሳቐዩን ሰባት ይንዕቑናዮም ይጸልኡናዮም ኢሎም ብምሕሳብ ምስ ፈለጥቶምን ፈተውቶምን ዝቀያየሙን ዝበኣሱን ካብ ቅንዕና ሓቂ ርሒቖም ምስ ጥውይውይ ክፍኣት ሓሶት ተንኮል ዝዛመዱ ካብ ሰባት ዝጠቕሞምን ዘርብሖምን ነገራት ከሲቦም ክንሶም ነቲ ነቶም ዝጠቐምዎምን ዘርብሕዎምን ሰባት ምስጋና ከይሃቡ ዝሽንድሑን ክኽሕዱ ዝፍትኑን ካብ መሰላቶምን ግባኣቶምን ዘይፈልጡ እሞ ብዝሓለፎም ዕድላት ንሰባት ከጸልሙን ክወቕሱን ጊዜኦም ዘሕልፉን ሰባት የድሕነናን ይኸውለናን ካብ ቅንኢ ሰኒቖም ካልኦት ሰባት ዘዝገበርዎን ዘዝበጽሕዎን ክበጽሑን ክገብሩን ካብ ዓቕሞም ንላዕሊ ዝውጠሩን ዝጭነቑን ፍቕርን ስኒትን ካልኦት ሰባት ዓይኖም ዘይገብረሎም ነቲ ዝተሰረተ ስኒትን ፍቕርን ሰባት ክዘርጉን ክፍሕቁን ከይደቀሱ ዝሓድሩ ካብ ባህሎም ቋንቋኦምን መንነቶምን ፈንፊኖም መንነት
ቋንቋን ባህልን ካልኦት ክለብሱን ክመስሉን ብላሽ ዝህቅኑን ዝደኽሙን ካብ ኣብ ዘጋጠመ ዕንቅፋት ህይወቶም ኣብ ክንዲ ብቕንዕና እቲ ምኽንያት ዝነግሩ ብሓሶት ዝቕሽሹን ዘዳናግሩን ካብ መልሓሶምን ግብሮምን ነንበይኑ ዘዋፍሩን ጌጋኦምን እናረአዩን እናሰምዑን ዘይእረሙን ሰባት የድሕነናን ይኸውለናን